ኣብነታዊት ኤርትራዊት ኣደ ኣብ ዓባይ ብሪጣንያ ኣብ ገጻት ፌስቡክ ካብን ናብን ሰባት ካብ ዝቀባበሉሎም ዝድነቑ ኣብነታውያን ነገራት ክርኢ ከለኹ ብጣዕሚ ደስ ዝብለኒ። ምክንያቱ ወትሩ ብኣወንታዊ ጎኒ ስለ ዝጥምቶም ሕብረተሰብና ክመሃረሎም ይኽእል እዩ ዝበልክዎ ፍጻሜታት ናብ ተኸታተልተይ ከቕርበልኩም ፀኒሐ። እንሆ ድማ ንሎሚ ካብ ዓባይ ብሪጣንያ ምስ ዘላ ኣብነታዊት ኣደ የላልየኩም። እዚ ጽሑፍ እዚ ብቐጥታ ካብ ኣድናቖት ዝገለጸላ በዓል ቤታ ኣቶ ሃይለወሉ ዝተወስደ እዩ። ኤልሳ ወይ ኣልማዝ ክልቲኡ መፀውዒ ስማ እዩ። ገብሪ ህይወት ክዛረብ ከሎ ከምዚ ክብል ይጅምር። በዓልቲ ቤተይ እያ ሎሚ መዓልቲ ማስተር ደረጃ ኣብ ግላስኮ ዩኒቨርሲቲ ብክብ ዝበለ ማዕረግ ትመሪቓ ብምባል ኣድናቖቱ ዝጀመረ ኣቶ ሃይለ በዓልቲ ቤቱ ገና ብንኡሽተይ ተመሃሪት መባእታ እንከላ ካብ ኣስመራ ትምህርታ ብምቁራፅ ህዝቢ ኤርትራ ወሪድዎ ካብ ዝነበረ ኣደራዕ ንምግልጋል ናብ ተጋድሎ ሓርነት ወጀብሃ ከም ዝተጸንበረት ይዘንቱ። ኣብ ተጋድሎ ሓርነት ናይ ሕክምና ስልጠና ዝተምሃረት ኤልሳ ወይ ኣልማዝ ከም ተንቀሳቃሲት ሓኪም ወይ ኣጋር ሓኪም ኮይና ንውፅኦታ ኣብ ምሕካም ኣብ ባርካ ተገልግል ከም ዝነበረት ኣብዚ ክርምናቑ ይሕበር። ብድሕሪ እቲ ናይ ተጋድሎ ሓርነት ዝነበረ ፖለቲካዊ ኩነታት ኣልማዝ ናብ ስደት ክግዕዝ ዘገድድ ግዜ ኮይኑ ምስ ረኸበቶ ናብ ንግስነት ስዑድ ዓረብ ከተመሪሓ ተቐሲባ። ኣብ ናይ ንግስነት ስዑድ ዓረብ ፃኒሒታ ድማ ኣብ ልዕሊ እቲ ንምንባር ዝካየድ ሓያል ናይ ህይወት ቃሲ ክልተ ቆልዑ ብምፍራይ ቅድሚ 17 ዓመታት ንዳግማይ ስደት ናብ ሓንቲ ካብ ተን ዓበይቲ ብሪጣንያ ዝቆማ ሃገራት ስኮትላንድ ብምምራሕ ኣብታ ዝዓበየት ከተማ ግላስኮ ክትነብር ጀመረት። ኣብ ናይ ዓባይ ብሪጣንያ ፃኒሕታ ኣብታ ሃገር ንዘለዉ ዕድላት ፀጋሃትን ብግቡእ ብምግንዛብ ማዕረ እቲ ነፍሳ ክኢላ ናብ ስራሕ ዝሰዋፈቶ ደቃ ተማሂረን ኣብ ፅቡቕ ክበፅሓ ናይ ወላዲትን መሓዛን ኣበርክታ ብምፅዋት ደቃ ኣብ ዩኒቨርሲቲ ኣቴን ክምረቓን መንፈስ ትምህርቲ ክወርሰን ሓያል ፅልዋ ከም ዝፈጠረት ኣቶ ሃይለ ይውስኽ። ብድሕሪኡ እውን እንተኾነ ደኺመ ይሰርሕ ኣለኹ ይኣኽለኒ ኣይበለተን። ፅምኢ ትምህርታን ምርዋይ ዝጀመረቶ ትምህርቲ ኣብ 2021 ብዓወት ዝዛዘመቶ ብቐዳማይ ዲግሪ ተመረቐት። ኣይፀንሐትን እውን ትምህርታ ብምቕፃል ትማሊ 5 ታሕሳስ 2023 ኣብ ኣጋሚ ዝዛማ እዚ ዓመት እዚ ብዝለዓለ ማዕረግ ብደረጃ ማስተርስ ኣብ ስኮትላንድ ካብ ዝርከብ ግላስኮ ዩኒቨርሲቲ ብምምራቕ ን2021 ብዘሕብን ትምህርታዊ ውፅኢት ክትፋነዋ ከኣለት። ማዕረግ ትምህርቲ ጥዕናን ሰላምን ቅሳነትን ዝመልኦ ሰናያ ዝዓሰሎን ይግበረልኪ ብምባል ምንየቱ ዝገለጸ በዓል ቤታ ኣቶ ሃይለወሉ ትምህርቲ እቲ እንኮ መፍትሒ ኩሎም ዓይነት ሕብረተሰባዊ ፀገማት ምዃኑ ካብ መልእኽቱ ምርዳእ ይከኣል። ብዘይክኡ እውን ንበዓልቲ ቤትካ ወይ በዓልቲ ቤትኪ ዓዊልካ ምብናቕ ኣብ ዘይለመደ ሕብረተሰብ ከምዚ ዓይነት ውሽጥኻ ዝመልእ ኣድናቖት ክልመድ ዝተባብዐ ኣጋጣሚ ምንባሩ ክሕብር ይደሊ። ብወገነይ እውን ብንኽእሉ ዓቕሚ ብዝፈቐዶ ግዜ ኣብዚ ዘለናዮ ቦታ ንብዘሎ ፀጋታት ናይዘን ተሰዲናለን ዘለና ሃገራት ብምግንዛብ ነፍስናን ደቅናን ንጡፋት ተዋሳእቲ ኮይና ብምቕራብ ኣብ ትምህርቲ ፀቐይጣ ክንሰርሕ ይላቦ። ትምህርቲ መፍትሒ ኩሉ ዓይነት ፀገማት እዩ። ኣብ ሃገር ስኮትላንድ ነዚ ዝሕብን ውፅኢት ሰሪሕኺ ብግብሪ ዘመስከርኪ ሓብተይ ኣልማዝ ገብሪ ህይወት እንቋዕ ሓጎሰኪ ይብል። ነዚ ኣድናቖት እዚ ብምፅሓፍ መንእሰያት ክመሃረሉ ዘኽኣለና ኣቶ ሃይለ ምስ ሙሉእ ስድራ ቤትካ ክብረት ይሃበልና። ከም ኣልማዝ ብዙሓት ከም ዘለኽን ይርዳእ። ኣብነታውያን ሰሪሕን ብግብሪ ዘመስከራ ደቂ ኣንስትዮ ኣብ ሕብረተሰብ ምርኣይ ዘሕብን ጥራይ ዘይኮነ መጻኢና ተስፋ ከም ዘለዎ ዘመልክት ፍጻሜ እዩ። ሰላም
ኣብዛ ዘለኹሞ መምህር ዮሴፍ ወርቀ ካብ ሽወደን